ዕዙዝ ሰላምታ ነብጻሕኩም ኣብ ዝተፈላለዩ ኩርናዓት ዓለም ብምዃን መደባትና እትከታተሉ ዘለኹም ክቡራት ተዓዘብትና ከመይ ትኾኑ? ዘለናዮ ቅንያት፣ ቅንያት ናይ ፋሲካ ከምኡውን ዒድ ኣልፈጥር እንጽምብለሉ ዘለና ቅነ ኢና ዘለና። እዚ ወርሒ እዚ ድማ ድርብ በዓላት ንጽምብለሉ ብምህላውና ንመላእ ህዝቢ ኤርትራ ኣብ ውሽጥና ወጻእን ርሑስ በዓል ፋሲካ ከምኡውን ዒድ ኣልፈጥር ክኾነልና ሰናይ ምንዮትና እናገለጽና፣ ከም ትዕዘቡና ዘለኹም ኣብ ዕዳጋ እኽሊ ኢና ዘለና። በዚ ኣጋጣሚ ናይ ክልቲኡ ኣውደ ዓመታት ድማ ብዛዕባ ዕዳጋ እኽሊ ከምኡውን እንታይ ትሕዝቶታት ሒዙ ኣሎ ንዝብል ትሕዝቶ ክትከታተሉና ብኽብሪ ንዕድም። ንስኹም ቡንኩም እናሰተኹም ኣወል ካልኣይቲ ሳልሰይቲ እናበልኩም ንሕና እውን ዑደትና ክንቅጽል ኢና። ምሳና ጽንሑ። ዕዳጋ እኽሊ ኣብ ማእከል ከተማ ኣስመራ ኣብ ሹቕ ተደኪኑ ዝርከብ እዩ። ብብዝሒ ምንቅስቓሳት ናይ ህዝቢ ዝረኣየሉ ቦታ እውን እዩ። ዳርጋ ዝበዝሕ ሰብ እንተ ደኣ ርኢናዮ፣ ንዕለታዊ መነባብርኡ ዝቃለስ፣ ካብ ኣቦታት ጀሚርካ ኣደታት፣ መንእሰያት ብዝተፈላለየ እኽሊ ይኹን ጥረታት እናሸጠ ዝናበር ህዝቢ እዩ ዘሎ። ኣብ ወሰናስ እውን ዝተፈላለያ ናይ ትካላት መሸጣ እኽሊ ኣሎ። ከምኡ እንዳ ምጥሓን እኽሊ ኣዝዩ ብዙሕ ትካላት እዩ ዘሎ። ስለዚ ካብ ሸሚትካ ኣብዚ ኣጥሒንካ ትኸደሉ፣ ናብ ገዛኻ ትኣትወሉ እዩ ማለት እዩ። ክቡራት ተዓዘብትና፣ ንውሽጢ ዕዳጋ እኽሊ ገጽና ክንኣቱ ኢና። ምሳና ጽንሑ። ሕራይ ኣቦይ ኣብርሃ፣ ከመይ ኣለኹም? እግዚኣብሔር ይመስገን። ስራሕ ከመይ ኣሎ? ነመስግኖ። ሕራይ። ጽቡቕ ኣሎ። ግርም። ኣብዚ ክንደይ ዓመትኩም ጌርኩም ኣብዚ ዕዳጋ? ኣብዚ ዳርጋ 42 ዓመት ገይረ። ከመይ ነይሩ እቲ እዋን እቲ? ኣብቲ እዋን እቲ ዝነበረሉ እዚ ኣይነበረሉን፣ ኣይተኸድነን ነይሩ። ድሕሪ 2 ዓመት፣ 3 ዓመት ንሕና ምስ ሰራሕና ግን ተኸዲኑ። እምበር ኣብቲ እዋን እቲ ብ10 ሳንቲም እናኸፈልና ናይ ድኻታት እዩ ተባሂሉ ብ10 ሳንቲም ንናበር ነይርና። ሓር ብድሕሪኡ እዚ ምስ ተኸድነ፣ ረሲት ክበኪ ዶ? ደሓን። 560 ንኸፍል ነይርና። 5 ቅርሽን 60 ሳንቲምን ንወርሒ። ንሸጦ ንሕና መንደፈራ፣ ዓዲ ዃላ፣ ተሰነይ ይመጽእ፣ እዚ ምጽእ ኣብዚ ይሽየጥ፣ እዚ ኸኣ ንሕና ገዚእና ኸኣ ንህዝቢ ነከፋፍሎ። ሳንቲም፣ ፍርቂ ሳንቲም እናረኸብና። እምበር እቲ ዕዳጋታት ሎሚ ርጉእ እዩ ዘሎ። ርጉእ ናይ ብሓቂ። ተሪኢኻዮ ቀደም 80፣ 90 ነይሩ ሰበረ፣ እዚ ዓተር ሰበረ። ሕጂ ግን ዳርጋ 30 ኣሎ። ጣፋት እውን ቀይሕ ጣፍ ተኾይኑ ስጋዕ 30፣ ጻዕዳ ጣፍ ተኾይኑ ኸኣ ስጋዕ 40 ኣሎ። እቲ ህዝቢ እውን ከከም ዓቕሙ ገዚኡ ይኸይድ ኣሎ። ጸገም የብሉን። ኣርባዕተ ሽማግለ። ሕጂ እንታይ እያ ስርሓ? እታ ሽማግለ እንታይ እያ ትገብር? እታ ሽማግለ ነዚ ቦታታት እዚ ርኢኻ ሰብ ከይበኣስ፣ ደፊእኻኒ፣ ደፋፊእኻኒ ከይበሃል ደኣ ተለይ ኮይኑ፣ ግን እቲ ሰብ ብነብሱ ስኒ ርጉእ ዋላ ሓንቲ ተሰማሚዑ እዩ ዝኸይድ። እዛ ቦታ እዚኣ 2 ሜትሮ ብሜትሮን 37፣ 38 እያ። እዚኣ እቲ መቓብር ኣይትኣክልን እያ። እዚ ቦታ እዚ ቀደም ኣብቲ እዋን ዝነበረሉ፣ ንኣብነት ንሓንቲ ባሊና ነይረን፣ ሕጂ ከርእየኪ ክእል እየ ናብዚ ቦታ። ባሊና ብነየውን ብነጀውን ኮይኑ ሰብ ይሰርሕ ነይሩ ሓደ ሰብ። ሎሚ ግን ብሓንቲ ወገን እንተን ሰለስተ ክሻ ተሰሪዐን ብኣን ጥራሕ እዩ ዝኸይድ ዘሎ። የብሉን። ግን ነዚ ነገር እዚ ከኣ እቲ ሰብ ኣብዚ ዘሎ ኩሉ ተሰማሚዑ እዩ ዝኸይድ። ነዚ ህዝቢ፣ ንህዝቢ ክርስትያንን ንህዝቢ ምስልምናን ጽቡቕ ትምኒት ንምነየሉ። እወ፣ ርሑስ ኣውደ ዓመት ግበረልና ንብሎ። ከመይ ጸኒሕኩም ክቡራት ተዓዘብትና? መደባትና ትከታተልትሉ ተስፋ ንገብር። ገና ዙረትና ኣይወዳእናን ዘለና፣ ብዙሕ ኣካል እናርኣና ደስ ኢሉና እዩ ዘሎ። ኣብዚ ግዜ እዚ ኣብ ዓለም እቶም ኣርባዕተ ጸዓዲት ማለት ፎር ዋይትስ ክውገዱ ዘለዎም ዝበሃለሉ ዘሎ እዋን ኢና ዘለና። ኣርባዕተ እውን ዘይኮነ ሎሚ ክሳዕ ሸውዓተ ሸሞንተ ክውገዱ ዘለዎም ጸዓዲት ይበሃል ኣሎ። እቶም ኣርባዕተ ግን ሽኮር፣ ጨው፣ ስብሒ ከምኡ እውን ፊኖ እዩ። ካብ ፊኖ ምብላዕ እውን ዳርጋ ብዙሕ ሰብ ናብ ስገም እዩ ዝምለስ ዘሎ። ስገም ትሕዝትኡ ኣዝዩ ብሉጽ እዩ። ውሕሉላት ኣዴታትና እንተ ደኣ ርኢና ኣብ ገጠራት ይኹን ሓውሲ ከተማታት ዘለዋ ብስገም ገይረን ቅጫ ጎጎ፣ ቅጫ ናይ ስገም ብምስንካት ፍሉጣት እየን። እዚ ካብቲ ገጠራት ሓውሲ ከተማታት ሓሊፉ ናብ ከተማ ኣትዩ ዳርጋ ዝበዝሕ እዋን ሰብ ናብ ስገም እዩ ተመሊሱ ዘሎ። ዋላ እውን ባኒ ብስገም ተሰሪሑ ንመሸጣ ተዳልዩ ዝርከብ ዘሎ። ንድሕሪት ምልስ ኢልና እንተ ደኣ ርኢና ኣብ ሃገራዊ ኣገልግሎት እውን ዳርጋ ዝበዝሕ ሰብ ከም ስንቂ ዝጥቀመሉ ዝነበረ ጥሕኒ እዩ። ጥሕኒ በጽቢጽካ ንኮ ምስታይ ሓደ ካብቲ ልሙድ ተርእዮ እዩ ነይሩ። ስለዚ ብዙሕ ተዘክሮ ኣብ ሳዋ እውን ኣሕሊፍና ክንከውን ንኽእል ኢና። ክቡራት ተዓዘብትና፣ ገና ዙረትና ቀጻሊ እዩ ዘሎ። ንእሽተይ ንእሽተይ ዕላል ክህልወና እዩ። ምስዞም ኣብዚ ቦታ ዘለዋ ኣዴታት ትከታተሉ ብኽብሪ ንዕድም። ማማ ደሃብ ከመይ ሓዲርክን? እግዚኣብሔር ይመስገን። ስራሕ ከመይ ኣሎ? ጽቡቕ። ነዊሕ ዓመት ከም ዝሰራሕክን ኢኽን የዕሊልክናና ጸኒሕክን። እዋ። ናብዚ ቦታ? 40 50 ክኸውን እዩ። ተወሓደ 40፣ ተበዝሐ ኸዓ 50። ከመይ ነይሩ ኣብቲ እዋን እቲ ዝነበረ ግዜ እቲ መጀመርታ? ዋ፣ ደሓን ነይሩ። እንታይ ንክስታይ ጌርና ብርብዒት ብኸምዚ ሎሚ ብኩንታል ኣይሽየጥን ነይሩ፣ ብኪሎ ኣይሽየጥን ነይሩ፣ ብመለሊኽ ብርብዒት ይሽየጥ ነይሩ። ተበዝሐ በዝሐ 20፣ ተበዝሐ ብኸምኡ ዓሚ 10 መለሊኽ ኢና ንሸይጥ ነርና። ኩባያ ብመለሊኽ ሕሱር እዩ ነይሩ። እኽሊ ካበይ መጻክን ነይሩ ሽዑ ኣብቲ እዋን እቲ? ዋላ ሓንቲ ንሕና ከይድና መጸና ካብ ቀበሌ ካብ ሳይ ንመጽእ ነይሩ። ከምዚ ሎሚ ተጻዒኑ ኣይመጽእን ነይሩ። ከመይ ነይሩ ኣብቲ እዋን እቲ ክትጅምራ እንከለኽን ዝጎልጎል ድዩ ነይሩ? ደም እንታይ ነይሩ? ጽቡቕ እዩ ነይሩ ኣይነበረን፣ ጎልጎል እዩ ነይሩ። ኣምጺኻ ካብ ቀበሌ ካብ ክስታይ ጌርካ ብርብዒት ብኪሎ 2 ኪሎ ጌርካ ኢኻ ትሸጥ ነርካ። ከምዚ ኣይነበረን። መኪና ገለ ዝመጽእ ናይ ቀደም ተኾይኑ እምበር ዲቀ በዶ ከሎ ማለት እዩ። ብሕጂ ከምዚኣ ጌርና ሕጂ ኸዓ ኣብ ከምዚ በጺሑ። ሕራይ ማማ ደሃብ ከመይ ሓዲርኪ? እግዚኣብሔር ይመስገን ደሓን። ከመይ ኣሎ? ጽቡቕ ኣሎ ስራሕ። ክንደይ ዓመት ኣብዚ ቦታ ሰሪሕኪ? ዳርጋ 19 ዓመት ገይረ። እንታይ ዓይነት ኣካል ኢኺ ትሸጢ ዘለኺ ሕጂ? ጣፍ፣ ዳጉሻ፣ ዓተር፣ ዝመጸና ዋላ ዕፉን ዋላ ገለ ከከም ናህና ዓቕሚ ገርና ንሸይጥ። ስገም ከመይ ትርእዮ? ስጋ ኣዴታትና ከመይ ዝገብርዎ? ስገም ዳታ ኣብ ኩሉ ትኣቱ እኽሊ እያ። ምኽንያቱ ሎሚ ተዘውቲሩ እቲ ጥሕኒ ብዝያዳ ተዘውቲሩ እምበር ቀደም ኣዴታትና ጎጎ ገብርኦ፣ ገዓት ገብርኦ፣ ብኻልእ ዝተፈላለየ ምኽንያት ከኣ ኣብ ቢራ ይስራሕ። ስገምሲ እታ ሓንቲ ቀዳመይቲ ኣብ ኩሉ ትኣቱ እያ። ኣብ ስዋ ትኣቱ፣ ኣብ ጥሕኒ ትኣቱ፣ ኣብ እንጀራ ትኣቱ፣ ኣብ ቢራ ትኣቱ። ስገምሲ ናይ ኩሉ ተመክሮ እያ። ቀዳመይቲ ስገም ኣብ ኤርትራስ እታ ቀዳመይቲ እያ። ካልእ ኣድላይ ኣለዎ እንዶ፣ ስገም ግን ብብዙሕ ምኽንያት ትድለ እታ ቀዳመይቲ እኽልና እያ ማለት እዩ። ኢለ ዝሰርዓን ወገን። የቐንየልና ማማ ደሃብ፣ ርሑስ በዓል። ኣሜን፣ ኣሜን። ርሑስ በዓል ይግበረልና። በረኻ ዘሎ ዓዲ ዘሎ ኣኻኸበና፣ ቅሳነትን ራህዋን ይፍጠረልና። ዕዳጋ እኽሊ ከም ዝትዕዘብዎ ዘለኹም ካብ ዝተፈላለየ ኩርናዓት ናይ ሃገርና ዝመጽእ ኣካል ይኹን ጥረታት ኣብዚ ቦታ ተራጊፉ እዩ ንሸቐጥ ድልው ዝኸውን። ከምዚ ንዕዘቦ ዘለና ድማ ኣዝዩ ደስ ዘብል ምልኣት ዓይኒ ዝኾነ እኽልታት እዩ ዘሎ። ዓይንስ እንታይ ድራራ እንተ ደኣ ኢልና፣ እንሆ እዚ ኩሉ ሽሻይ እዩ። ባባ ተወልደ፣ ከመይ ሓዲርኩም? ከመይ ሓዲርኪ እዛ ጓለይ? ደሓን ኢና። ደሓን እዩ፣ ጽቡቕ እዩ። ሕራይ፣ እዚ ኣካል ካበይ ካበይ ቦታታት እዩ ዝመጽእ ዘሎ? ኦኬ፣ እኽሊ ዝመጾ ሰኑይን ሓሙስን ካብዚ መንደፈራ ዓዲ ኳላ እዮም ዘምጽዎ። ስለዚ በዚ ኣብዚ ከኣ ከከም ጥቕሚ ዝረኽብሉ ይሸጡ፣ ንገዝእ፣ ንሸይጥ ንሕና ከኣ። ስለዚ ከምዚ እንዳልና ንኸይድ። ዕዳጋ ከመይ ኣረጋጊእኹሞ ዶ? ርጉእ እዩ ዘሎ። ብጣዕሚ ርጉእ እዩ ዘሎ እዚ ቦታ። ዕዳጋ እንሆ ትርእዮ፣ ካብ ዓይንኺ ዝተኸወለ የለን። ጽቡቕ ዕዳጋ እዩ ዘሎ። ስለዚ ከም ሓቂ ኣነ ኣብዚ 40 ዓመት እየ ሰሪሐ። 40 ዓመት ክሰርሕ ከለኹ፣ እዚ ቦታ እዚ ሽዕኡ ጸሓይ እዩ ነይሩ። እዚ ጽላል እዚ ኣይነበረን፣ ኣዳራሽ ኣይነበረን። ዳሕራይ ተሰሪሑ፣ 1980 ተሰሪሑ። ምስ ተሰርሐ፣ እዚ ቦታ እዚ ሓደ ባሊና ነይርዎ፣ ናይ ቀደም ዝገበርዎ ባሊና ናይ መፍለጢ መደብ ማለት እዩ። ዳሕራይ እዚ ምስ ተሰርሐ ከፋፊሎሞ። ከፋፊሎሞ እምበር እቲ ግዜ እቲ ቀደም 10 ሳንቲም እዩ ዝኽፈሎ ነይሩ፣ ብዙሕ ኣይክፈሎን ነይሩ። እዚ ምስ ተሰርሐ ግን፣ ሕጂ ብዛ ማእከል እዚኣ 54 40 ሳንቲምን ትኽፈላ። ወሰን ኣሎ፣ 63 ዝኽፈሎ በዚ ወሰን ወሰን። ኦኬ። እዚ ኢሉ ኣብ ኣርባዕተ ተኸፊሉ፣ ግን እቲ ህዝቢ እተን ባሊና ሕጂ ንምንታይ እየን ዘገልግላ ነይረን? ቀደም ከምኡ ገይሮም እቶም ከፋፊሎሞ ማለት እዩ። እዋ፣ ንሓደ ሰብ ነይራ ማለት እዩ። ሓንቲ ዓውዲ ነይራ ማለት እዩ። ሕጂ ነቲ ዓውዲ ግን ዳሕራይ እዚ ምስ ተሰርሐ ኣብ ሰለስተ ኣብ ኣርባዕተ ገይሮማ። ሕጂ እቲ ህዝቢ ብዘሎ ብሩኽ ህዝቢ እዩ። ጸቒጡምኒ ኣይብል፣ ተሸጊረ ኣይብል፣ ተሰማሚዖም ኸዱ። ከም ሓቂ ተሰማሚዖም ኸዱ። እዚ ዓይነት እኽሊ? እዚ ዓማል ምስ ጣፍ፣ ምስ ቀይሕ ጣፍ እዩ ዝሰማማዕ። ኦኬ። እዚ ናይ ጋሽ ባርካ መሸላ እዩ፣ ቀይሕ መሸላ። እዚ ወዲ ዓከር ንስዋ እዩ ዘገልግል። ንስዋ እዩ ወዲ ዓከር። ዳጉሻ እውን እንሀልከ ምስኡ። ዳጉሻን ወዲ ዓከርን ስዋ ገብሮ። እዚ ከዓ ባዜናይ። ባዜናይ ሕጂ ዓይነት ንስዋ እዩ ከዓ እዚ ዓይነት መሸላ እዩ። እዝን እዝን ሓደ እዩ ዝመስል፣ ግን እዚ ንስዋ የገልግል፣ እዚ ንጣይታ የገልግል። ኦኬ። እዚ ከዓ ሰርጌን እዩ። ሰርጌን ጣፍ። እወ። እዚ ጻዕዳ ጣፍ ካብ ዓዲ ኳላ እዩ ዝመጽእ፣ ከምኡ ዓንተወይ ዝበልክዎ። እዚ ከዓ ንህልኪ እዚ ካብ ሱዳን ይመጽእ፣ ደበር ይበሃል። ምዙ ይሰማማዕ፣ እዚ ጻዕዳ ጣፍ ይሰማማዕ። ከምዚ ኢሉ እዚ ደበር እዩ። እዚ ከዓ እንሀለ ዓተር ከዓ ንሽሮ። ሕጂ ክገርመኪ ጾም ክኣቱ ከሎ እዚ ዓተር እንዳኸበረ እዩ ዝኸይድ ነይሩ። ሕጂ ግን እንዳጎደለ ከይዱ ክገርመኪ፣ ኣነ ዘገረመኒ። ስለዚ ህዱእ እዩ ዘሎ እዚ ዕዳጋ ናይ መጨረሻ ጽጋቢ እንሀለ ሃየ ትርእዮ ዘለኺ። ዓይንኺ ርእዮ ኣሎ። ሕራይ ኣባ ተወልደ፣ ብጣዕሚ ኢና ነመስግነካ። ኦኬ። ኣጋጣሚ ናይ በዓል ፋሲካ ከምኡውን በዓል ዒድ ድሕሪ ሽዱሽተ ሸውዓተ መዓልቲ ክንጽንብሎ ኢና። ብሓደ Thank you። እዞም በዓላት ኢና ነሕልፍ ዘለና። እንታይ ክትብል ትደሊ ንህዝቢ ኤርትራ? ርሑስ ፋሲካ ግበረልና፣ ርሑስ ዒድ ግበረልና። ከምዚ ኢልና ንዓመታ ከምኡ የርእየና ንብል። እዚ ጸሎት ንገብር ኣቦኺ። ገንዘብ ክዛጓለይ ደው በሉልና ከምኡ እንዳልና። እሺ፣ ክቡራት ተዓዘብትና፣ ጌና ቀጺልና ዘለና፣ ክሳብ ናብቲ ሓደ ቦታ ከይድና ንስእል እውን ምሳና ጽንሑ። ክቡራት ተዓዘብትና፣ ከም ትዕዘብዎ ዘለኹም ዕዳጋ እኽሊ ዝተፈላለየ ኣስማት እዩ ዘለዎ። መደብ ሀ፣ ለ፣ ሐ፣ መ፣ ሰ እናበለ ስጋዕ ላዕሊ እዩ ዝኸይድ። እቲ ላዕለዋይ ክፋል ድማ ኩዳር እዩ። ዝተፈላለየ ዓይነት ኣስቤዛ፣ ኣሕምልቲ፣ ፍረታት ዝሽየጠሉ ማለት እዩ። እዛ ዘለናያ ቦታ ድማ መደብ መ ትበሃል። ዝተፈላለየ ጥረታት ዝሽየጠላ ቦታ እያ። እዚ ጥረታት እዚ ስምስም፣ ኣባዕከ፣ ኒሁግ፣ ባሎንጋ፣ ዓተር፣ ብዙሕ ዓይነት እዩ ዘሎ። ኣዝዩ ደስ ዘብል ምልኣት ዓይኒ ዝኾነ ትሕዝቶታት እዩ ዘሎ። ኣብ ሓሙስ ጽግቦ ድማ ዝተፈላለየ ትሕዝቶታት ቀሪቡ ኣሎ። ንሓሙስ ጽግቦ ዘድሊ ንጥጥቖ ማለት እዩ ኣዳልየን ዝርከባ ዘለዋ። ብዝሒ ህዝቢ ድማ ካብ ሕጂ ጀሚሩ ኣብ ምሽማት እዩ ዝርከብ ዘሎ። ኣዝዩ ጽዑቕ ዝኾነ ናይ ህዝቢ ምንቅስቓሳት እዩ ዘሎ። ጉዕዞና ጌና ክንቅጽል ኢና፣ ምሳና ጽንሑ። ሽመይ ኣኽበረት ትበሃል። ኣብዚ ዕዳጋ እኽሊ ኸዓ፣ ኣብዚ እንዳ ጥረምረ ኢና። ጥረምረ ኸዓ ኣለና። ከም በዓል ባሎንጓ፣ ዓተር፣ ስምስም፣ እንጣጢዕ ኣለና ኸዓ። እዚ ኸዓ ተወሳኺ ማለት እዩ። ዕፉን ናይ ዓድና እዩ እዚ። ናይ ዓድና ነጸጽዮ ኢና። ኣጸጺና ኸዓ ነዳልዎ ማለት እዩ። ስገም ተኾነ ኸዓ ከምኡ ተቖልዩ ተዃኺኡ ኸዓ ይዳሎ። ባሎንጓ ኸዓ ከምኡ ማለት እዩ። ተጸጽዩ ተኣርዩ ኸዓ ይዳሎ። ዓተር ቀይሕ ኸዓ ከምኡ። ንሕና ሶኒ ነዳልዎ። ትማል ዝሓለፈ ሶኒ ማለት እዩ። ንሕጂ ኸዓ ንሸጦ። ከምዚ እዩ እቲ ጉዳይ። እወ፣ ሓሙስ ጽግቦ ብጣዕሚ እቲ ሰብ ኩሉ ዓመታዊ፣ ናይ ዓመት ዓመት ስለ ዝኾነ እቲ ሰብ ከም ጸበል እዩ ዝጥቀመሉ። እምበር እቲ ጥጥቖ እኳ ባሕቲ ባሕቲ እውን ዋላ ወስድኦ እንድየን ከም እቲ ባህልና፣ ግን ብዝያዳ እዚ ናይ ሓሙስ ጽግቦ ፍሉይ እዩ ኣሰራርሕኡ። ተጸጽዩ እቲ ዓተር ኣብኡ ከሎ፣ እዚ ባሎንጓ ኣብኡ ከሎ፣ እዚ ስርናይ ኣብኡ ከሎ ከምዚ ናይ ባሕቲ ማለት እዩ። ኣብ ናይ ሓሙስ ጽግቦ ግን ፍሉይ እዩ። ጸጺኻ፣ ኣጸቢቕካ፣ ኣሪኻ ኩሉ ኢኻ ተዳልዎ። ንገዛ ክትወስዶ ከለኻስ ክኣሪ ገለ ኣይትብልን ኢኻ። ኣብኡ ከለኻ ጥራይ ኢኻ ተጥጥቕ። ድኻም የብሉ፣ ጻዕሪ የብሉ። ንሕና ጥራይ ኢና ንደኽመሉ ማለት እዩ። ጣጢዕ ንመግብና ጽቡቕ፣ ንጥዕናና ጽቡቕ፣ ንሰዓል ተኾነ እውን ከም በዓል ንሂግ፣ ስምስም፣ ጣጢዕ ኣብ ግዜ ሰዓል ማለት እዩ። ክትወስዶ ኸዓ ጽቡቕ። ሙቀት ደሎ፣ ናህና ናይ ሃገርና ስለ ዝኾነ ፍርያትና ብጣዕሚ ተመራጺ እዩ፣ ጽቡቕ። ክቡራት ተዓዘብትና፣ ሕጂ ድማ ኣብ መደብ ርኢና ዘለና። እዚ መደብ ናይ ርእ ድማ ዝተፈላለዩ ካብ ጋሽ ባርካ ዝመጸ ፍርያት ናይ ጋሽ ባርካ እዩ ዘሎ። ፉል፣ ተምሪ፣ ጋባ፣ ዓካት ኣዝዩ ደስ ብዘብል ኣገባብ ተዓሺጉ ንመሸጣ ድሉው ኮይኑ ኣሎ። ከም ንፈልጦ እዚ ዓይነት ትሕዝቶታት ናይ ፍርያት ናይ ጋሽ ባርካ ኣብ ውሽጢ ዓዲ ይኹን ንወጻኢ እውን ማዕረ ንደገ ዝኸዱ ኤርትራውያን ይኹን ወጻእተኛታት ከም ህያብ ይወስዱ፣ ይወሃቡ ወይ እውን ንልእኽ ኢና ማለት እዩ። ኣዝዩ ደስ ዘብል ፍርያት እዩ። ትሕዝቶታትና ዳርጋ ናብ ምዝዛም ኢና ንኸይድ ዘለና ክቡራት ተዓዘብትና። ጸኒሕና ክንምለሰኩም ኢና፣ ምሳና ጽንሑ። ስመይ ኣባይ ርእሶም ዘሞ ይበሃል። እዚ ዘለናዮ ቦሎ ኣንኮ መደብረ ኮይኑ፣ እንዳ ርእሶም እንዳ ዓካት መለለይ እዩ። እዚ ንሰርሐሉ ቦታ ከዓኒ ፍርያቱ ፍርያት ጋሽ ባርካ ኮይኑ፣ ካብ ጋሽ ባርካ ዝመጽእ ከም በዓል ተምሪ፣ ጋባ፣ ፉል፣ ከም በዓል ቆሎ ኸዓ ኣብዚ ከባቢ ሽከቲ፣ ከምኡ እውን ካብ ካልእ ቦታታት ዓድታት ኣለዋ ዘምጻልና ተቐቢልና ከዓኒ ንህዝቢ ኣገልግሎት ንህበሉ ባንኮ እዩ ማለት እዩ። ከመይ ኣሎ ማለት በዚ ትሕዝቶታት እዚ ሰብ ይጠልቦ ዶ ኣብ ውሽጢ ይኹን ኣብ ደገ? እወ፣ እዚ ትሕዝቶታት ነዊሕ እዋን ዝገበረ ኮይኑ ልሙድ እዩ። ኣብ ደገ ዘለዉ ይወስድዎ እዮም። ከምኡ እውን ኣብ ውሽጢ ሃገር ጋባ ይኹን ተምሪ፣ ፉል፣ ቆሎ ናይ ኣውደ ኣመት ሕጂ፣ ኣውደ ኣመት ዮሃንስ መጽእ ኣሎ፣ ከምኡ እውን ዒድ መጽእ ኣሎ። ልሙድ እዩ። ኣብ ሃገር ፍርያት የገልግል እዩ። ከምኡ እውን ወጻኢ ሃገር ከይዱ፣ ጠለብሲ ተኣዚዙ ይወስድዎ እዮም ማለት እዩ። ፍሉጥ ዝኾነ ኣገልግሎት ኣለዎ ማለት እዩ። ብምኽንያት በዓል ትንሳኤን ከምኡ እውን ዒድ ኣልፈጥርን ንሙላእ ህዝቢ ኤርትራ ከምኡ እውን ንሓይልታት ምክልኻል ኤርትራ ቀጺለ ብሙሉኦም ኣሕዋተይ ተኪኤ ርእሶም፣ ተኽላይ ርእሶም፣ ንጉሰ ርእሶም፣ ጸጋ ርእሶም፣ ኩሎም ደቅና ማለት እዩ፣ ብሙሉኦም ኣብ ካንቸሎና ዘለዉ ስድራ ቤት ተኽላይ ርእሶም፣ ኣንስቲ ኣሕዋተይ ብምልአን፣ ሰለስቲኦም ኣሕዋተይ ኣብ ደገ ዝርከብ ሓወይ ተኽላይ፣ ተመስገን ርእሶም፣ ከምኡ ኣብ ቤተሰብ ኣብ ደገ ዘለዉ፣ ኣብ ውሽጢ ሃገር ዘለዉ ንብሙሉእ ህዝቢ ኤርትራ፣ ንብሙሉእ ፒያሳ፣ ብሓፈሻ እንኮላይ ንዓኹም ርሑስ በዓል ክብል ይደሊ። የቐንየለይ።